ሰላም ሰላም ቤተሰብ፣ ሎማዓንቲ እንኳዕ ናብ ቻናል ብሰላም መጻኹም። ሎማዓንቲ እውን ዝገራርሙ ቪድዮታት ሒዝናልኩም መጺና እኒና። ሎማዓንቲ ንፈልጦ እንደገና ብዛዕባ መኪና እዩ። ኣብዚ ዓለም ብዙሓት ናይ መኪና ፋብሪካ ይሃልዩ እምበር፣ ከምዞም መኪና እዚኦም ሪኢኹም ከም ዘይትፈልጡ እርግጠኛ እየ ማለት እዩ። መኪና ኣምረቲ ንበዓል ሃፍቲ ክብሉ በቃ ብጣዕሚ ሚልዮናት ንምስሓብ ተባሂሉ ብጣዕሚ ዝተራቐቐ መኪና እዮም ዝሰርሕሉ ማለት እዩ። እና እስቲ እዞም መኪናታት እዚኦም፣ እዞም ሎማዓንቲ ዝተመረቱ መኪናታት ቀስ ኢልና ንሪኦም ኢና። እስካብ መጨረሻ ቪድዮ ጽንሑ። እቲ ቻናል እዚ ሓድሽ እዩ፣ ሰብስክራይብ እና ላይክ ምግባር ከይትርስዑ ቤተሰብ። እስቲ ንርእዮም። መበል 14 ሒዝናዮ ዝመጻና እንደገና ራም ስቱቪል RMS 1 እና እዚ መኪና እዚ በስመ ኣብ ዝገርም መኪና እዩ። ዝገርም ማለት እዩ። መኪና እዚ ፍልይ ዘብሎ ነገር መልክዑ፣ በቃ እዚ ብና ወታደር ዲዛይን፣ ውትድርና ተባሂሉ ዲዛይን ዝተሰርሐ መኪና እዩ። 999 ፈረስ ጉልበት እኒአዎ። መኪና እዚ ብጣዕሚ እዩ ዝፍለ፣ ብጣዕሚ ማለት እዩ። ንሱ ጥራይ ከይኮነ ምንም ዓይነት ና ጎምኡ እና ና መስትዋቱ ከባቢ፣ ና ደገ እና ና ውሽጢ፣ በቃ ና ጎምኡ ምንም ዓይነት ጥይት ክወስዖ ኣይኽእል እዩ። በቃ እዚ ንውትድርና ተባሂሉ ተሓሲቡ ዝነበረ መኪና እዩ። ብከምዚ ዓይነት ውበት ናብ ተመልከትቲ ኣምፂኦሞ እኒኦ ማለት እዩ። እሱ ጥራይ ከይኮነ፣ ኣብ ምንም ቦታ ከይዱ ጭቃ ተትረግረግ እውን እዚ መኪና እዚ ወይ ከፍልክ ይችል። ከምዚ ትሪእዎ ኣለኹም ብታሕቲ ና ታንኪ፣ ንእሽተይ ና ታንኪ መንቀሳቐሲ ዝመስል እኒአዎ። ብኡ በቃ ተጋራጊሩ ተንጋራጊሩ ካብዚ ጭቃ ክወፅእ ይኽእል እዩ ማለት እዩ። ብጣዕሚ ዝገርም መኪና ካብዞም ዝተባሃሉ ሓደ እዩ። እዚ ደኣ ክንደይ እዩ ዋግኡ ተኢልኩም እንደገና ምንም ሲምፕል ነገር እዩ። 1 ሚልዮን ዶላር ለውፅእ እዩ ማለት እዩ። እዚ መኪና እዚ ብጣዕሚ ብጣዕሚ ገራሚ ካብ ዝተባሃሉ መኪና ሓደ እዩ ማለት እዩ። 13 ሒዝናዮ ዝመጻና መኪና እንደገና ሜክለር ሶንስ ዝበሃል መኪና እዩ። እዚ መኪና እዚ ብጣዕሚ ብጣዕሚ ዝገርም መኪና እዩ። እና ዘለዎ ገጽታ እንደገና ብጣዕሚ ሽኮር ካብ ዝበሃል መኪናታት ሓደ እዩ። ብጣዕሚ መልክዑ ንባዕልቱ ብጣዕሚ ተማሪኹ፣ ብመልክዑ ተማሪኸ ዓቕሚ ዘለዎ ሰብ ብመልክዑ ተማሪኸ ክገዝኦ እየ ተትብሉ፣ እዚ መኪና እዚ ብዘሕዝን ኩነታት ናብ ዕዳጋ ዝወፀ 10 መኪና እዩ። 10 እንደገና ተሸይጠን ተወዲአን እየን ማለት እዩ። ዝገርም ካብ ዝበሃል እንደገና ዋግኡ እዩ። እዚ ዋጋ እዚ 3.5 ሚልዮን ዶላር ወጪ እኒአዎ። ብጣዕሚ ካብዞም ገራም ዝበሃሉ መኻይን ሓደ እዩ ማለት እዩ። እሱ ጥራይ ኣይኮነ፣ እዚ ዋጋ እዚ ምስዚ ውበት እዚ ጥራይ ዘይኮነ፣ 814 ፈረስ ጉልበት V8 ሞተር እዩ ተገጢሞ። እዚ ማለት እውን ናብ ብሰኮንድ ማይል ና ምውንጫፍ ክእለት እኒአዋ ማለት እዩ። ዓቐበት ቁልቁለት ከይበለት ማለት እዩ። እዚ ካብዞም ዝገርም ዝተባህሉ ንዓለም መኻይን ሓደ ተመዲቡ እኒኦ ማለት እዩ። ብጣዕሚ ገራሚ ናይ ቅንጦት መኪና እዩ ማለት እዩ። መበል 12 ሒዝናዮ ዝመጻና እንደገና ቴስላ ትራክ ዝበሃል ካብ ቴስላ ካምፓኒ ዝተሰርሐ መኪና እዩ። ብጣዕሚ ገራሚ ካብዞም ዝበሃሉ መኻይን ሓደ እዩ። እዚ ና ኤሌክትሪክ ሲስተም እና ና ፒክኣፕ ሲስተም ሙሉእ ንሙሉእ ቆጻጸሮ እዩ ተባሂሉ ዝተሰርሐ፣ ብቴስላ ድርጅት ዝተሰርሐ ዝገርም መኪና እዩ ማለት እዩ። እዚ መኪና እዚ ሰለስተ ናይ ኤሌክትሪክ ሞተር ተገጢምዎ እኒኦ። 816 ፈረስ ጉልበት እኒኦ ማለት እዩ። መኪና እዚ ካብዞም ገረምቲ ዝበሎ መኻይን ሓደ እዩ ማለት እዩ። እሱ ጥራይ ኣይኮነ፣ ብሓደ ቻርጅ 700 ኪሎ ሜትር፣ 700 ኪሎ ሜትር ማለት እንድመን ምዃኑ ትፈልጥዎ፣ ክጓዓዝ ዝኽእል መኪና እዩ ማለት እዩ። እዚ ስቴል ብስቴል ዝተሰርሐ ስለ ዝኾነ ምንም ዓይነት ናብ ውሽጢ ምንም ዓይነት ጥይት ዘሊቑ ክኣቲ ኣይኽእል እዩ። ብመስትዋት ይኹን ብቦዲ ይኹን ብጎማ ምንም ዓይነት መሳርያ ክጎድኦ ኣይኽእል እዩ ማለት እዩ። እዚ ጥራይ ኣይኮነ፣ መኪናኻ ዓጻጺኻ ተተቐሚጥካ ምንም ዓይነት ካብ ደገ ዝመጽእ ድምጺ ክርብሸካ ኣይኽእል እዩ። ብጣዕሚ ካብዞም ገረምቲ ዘብሎም መኪና ድማ እዚ ካብ ቴስላ ዝተሰርሐ መኪና ዝገርም ንሓቅለ ናይ ኤሌክትሪክ ና ፒክኣፕ ድርጅታት ክዕጸው ይኽእሉ እዮም እዚ መኪና እዚ ማለት እዩ። ብጣዕሚ ዝገርም። ብመበል 11ነት ሒዝናዮ ዝመጻና እንደገና ሬቨንስ ቡጋስ ዝብል መኪና እዩ። እዚ ትርእይዎ ኣለኹም መኪና ብጣዕሚ ብጣዕሚ ዝገርም መኪና እዩ። እዚ ግርማ ሞገስ በዓልቱ ብጣዕሚ ደስ ዝብለካ። መኪና እዚ ኣብ ኣሜሪካ ዝተሰርሐ እንትኾን ካብዞም ዝገራርሙ መኪናታት ሓደ እዩ ማለት እዩ። እዚ እውን ምንም ዓይነት ጥይት ደጋዊ ክፍሊ ኣካሉ ክብሎ ኣይኽእል እዩ ማለት እዩ፣ ክብግሮ ኣይኽእል እዩ። እዚ መኪና እዚ ገራሚ ካብዞም ዘብሎም ነገር ዋግኡ እዩ። እዚ መኪና እዚ ዋላ ዝርዝር መረጃ ይውፀዮ፣ ካብ 1 ሚልዮን ዶላር ዘይበልፅ ዋጋ ሂብካ መኪና እዚ ክትገዝኦ ትኽእል ኢኻ ማለት እዩ። ብዙሕ ግርማ ሞገሱ በዓልቱ ብጣዕሚ እዩ፣ ብጣዕሚ ማራኺ ዝኾነ ግርማ ሞገስ እዩ እኒኦ ማለት እዩ። መኪና እዚ ክጥዕሞ ለለ 1 ሚልዮን ዘይውስኽ ቅርሺ፣ 1 ሚልዮን ዶላር ዘይውስኽ ቅርሺ ክገዝኦ ይኽእል እዩ ማለት እዩ። 10ይነት ሒዝናዮ ዝመፀና እንደገና ስፐርቸስ ኣውቶሞቢል መኪና እዩ። እዚ መኪና እዚ ካብ ንዓለምና ውድ ዝተባሃሉ መኪናታት ሓደ እዩ ማለት እዩ። ንምንታይ እዩ ተባሂሉ ትብሉ ትኽእሉ ኢኹም። እዚ መኪና እዚ 3000 ፈረስ ጉልበት V8 ሞተር እዩ። ብጣዕሚ ካብዞም ገረምቲ ዝበሃሉ መኪና ሓደ እዩ። ኣርባዕተ ኤሌክትሪክ ሞተር እውን ተገጢሙ እዩ። ኣርባዕተ ኤሌክትሪክ ሞተር ማለት እዩ። እዚ እንደገና ብሰዓት 350 ማይል ርሕቀት ትውንጨፍ ትኽእል እያ። ትውንጨፍ ይኹን ትበርር፣ ከም ኣየር እያ ትበርር ማለት እዩ። ትኽእል እያ እዛ መኪና እዚኣ። እዚ መኪና እዚ ክገዝኦ እየ ዝብል ዋግኡ ክሓትት እንተሎ ግን 18 ሚልዮን ናይ ኣሜሪካ ዶላር እዩ ዘድልየካ ማለት እዩ። እዚ መኪና እዚ ብኡ እውን ናይ ኣሜሪካ ናይ ዓለም ውድ ዝተባሃለ መኪና ኮይኑ እኒኦ ማለት እዩ። መኪና እዚ ንምግዛእ 18 ናይ ኣሜሪካ ዶላር ኣድልየካ። እዚ ብጣዕሚ ውድ ካብ ዝበሃሉ መኪና ሓደ እዩ ማለት እዩ። እዚ እኒኦ ንምግዛእ እንደገና ብትእዛዝ ኢኻ ተስርሖ ኢኻ። ከይድካ ኣብ ካምፓኒ ኣዚዝካ ኢኻ ተውፅኦ ማለት እዩ። እዚ መኪና እዚ ከመይ ሪኢኹሞ? እስቲ ኣብ ኮመንት ፀሓፉለይ። 20ይነት ሒዝናዮ ዝመፃና እንደገና ዲከር D8 እዩ። እዚ ካብ ዓለምና ሞልቃቃ ዝተባሃለ መኪና እዩ። ሞልቃቃ ማለት ብጣዕሚ ካብዞም ውድ ዝበሃሉ መኪናታት ሓደ እዩ። እዚ መኪና እዚ ከም ትሪኦ ኣብ ዓመት ሓንቲ እያ ትወፅእ፣ ኣብ ዓመት ማለት እዩ። ንሱ እውን ቅድሚ ዓመት ዝኣዘዘ ሰብ ተሃልዩ ጥራይ ዝወፅእ። እዚ መኪና እዚ ብቅርፁና ብኣቋሙ ዝገርም ብምዃኑ እሱ ጥራይ ከይቀሪ ፍጥነቱ እዩ። ብፍጥነት ዝስተኻኸሎ መኪና እዩ። እዚ መኪና እዚ ንውድድር ተባሂሉ መጀመርያ ተሰሪሑ ነይሩ፣ ግን ቀስ ብቐስ ናብ መጓዓዓዚ ገይሮሞ እኒአው፣ ናብ ሞልቀቃታት መኪና እዩ ማለት እዩ። እዚ መኪና እዚ ሓደ ሰብ ክገዝኦ እየ እንተኢሉ ቅድሚ ዓመት ነዚ ድርጅት መጀመርያ ትእዛዝ ከቕርብ እኒአዎ። ካብኡ ቅርሹ ሽዑ እዩ ዝንገር። ይፋ ዝወፀሉ ምንም ዓይነት በጀት የብሉ ማለት እዩ። እዚ ብሰዓት 1000 ካብ ዜሮ ተላዒሉ ብሰዓት 1000 ኪሎ ሜትር ክኸድ ዝኽእል መኪና እዩ ማለት እዩ። እዚ መኪና እዚ ንሓደ ማይል 2.3 ሰኮንድ ጥራይ እዩ ዝወስደሉ። ብጣዕሚ ካብዞም ፈጣናት ዝበሃሉ መኪና ሓደ እዩ ማለት እዩ። ብቅርፁ ዘይተለመደ መኪና እዩ ማለት እዩ። ዝገርም መኪና። ዓይነት ሒዝናዮ ዝመፀና እንደገና ሮልስ ሮይስ መኪና እዩ። እዚ መኪና እዚ ብጣዕሚ ካብዞም ገራሚ ዝበሃሉ መኪና ሓደ እዩ ማለት እዩ። መኪና እዚ V12 ሞተር ተገጢሙ እኒኦ፣ 562 ፈረስ ጉልበት እኒኦ፣ ጉልበቱ ምስ ምቾቱ ማለት እዩ። ብጣዕሚ ዝገርም፣ ካብዞም ዝገርም መኪና ሓደ እዩ ማለት እዩ። እዚ መኪና እዚ ንምግዛእ ተደሊኹም 28 ኣሜሪካን ዶላር ዋግኡ ማለት እዩ። እዚ መኪና እዚ በቃ ናይ ቅንጦት መኪና እዩ ማለት እዩ። በቃ ካብዞም ንዓለምና ቅንጦት ዝለመዱ ሰባት ዝገዝእዎ መኪና እዩ። ማንም ተራ ሰብስ ክገዝኦ ኣይኽእል እዩ እዚ መኪና እዚ። እዚ መኪና እዚ ሒዝካ ምዝንናይ ወይ ምቾት ነገር ተደሊኻ ብድሕሪቱ ናይ ሻምፓይን ይኹን ናይ ወይኒ መቕመጢ ፍሉይ ዝተማልአሉ፣ በቃ ኣብዚ መኪናስ ደስታኻ ዓይነት፣ በቃ ብጣዕሚ ካብዞም ዝገርም ዝበሃሉ መኪናታት ሓደ እዩ ማለት እዩ። ሻውዓይነት ሒዝናዮ ዝመፃና እንደገና ስፔናንስ ዝብል መኪና እዩ። መኪና እዚ ብጣዕሚ ካብዞም ገረምቲ ዝበሃሉ መኪናታት ሓደ እዩ። እዚ መልክዕ እዚ ብጣዕሚ ዝገርም ካብ ምዃኑ ዝተላዕለ 2 ሚልዮን ናይ ኣሜሪካ ዶላር ዋጋ ተለጢፍዎ እኒኦ። እዚ ይንእሶ እምበር ኣይበዝሖ እዩ፣ ከም ዝረኣኹ ኣነ እዚ መኪና። እዚ መኪና እዚ 1100 ፈረስ ጉልበት ሞተር ዝተፃዓነ እዩ ማለት እዩ። ብጣዕሚ ብዚ ልክዕ እንደገና ብዚ ልክዕ ፍጥነቱ ብኡ ልክዕ ብጣዕሚ ፈጣን። ካብዞም ዝበሃሉ መኪናታት ሓደ እዩ። እዚ መኪና እዚ ብዙሕ ታሪክ ዝሓዘ፣ ድሕሪ ብዙሕ ፍልፍል ስለ ዝተሰርሐ፣ እዚ ካምፓኒ ሃም መኪና ጥራይ ዘይኮነ ሪኦ፣ ሃም ቅርሲ ይርእይዎ ማለት እዩ። እዚ መኪና እዚ ካብዞም ልገርም ዝበሃሉ ሓደ፣ ልገርም መኪና ዝበሃሉ ሓደ፣ ሞዴልና ልገርም ተኻቲቱ እኒኦ ማለት እዩ። መበል ሻድሻይነት ሒዝና ዝመፀና ገና ቡጋቲ ቪትሮን ዝበሃል ልገርም መኪና እዩ። እዚ መኪና እዚ ከምዚ ትርእይዎ ኣለኹም ኣንፀባራቂ ዝኾነ ናይ ደጋዊ ክፍሊ ዘለዎ። እዚ መኪና እዚ ካብዞም ልገራርሙ ዝተባሃሉ መኻይን ሓደ እዩ ማለት እዩ። እዚ መኪና እዚ W16 ሞተር ተገጢምዎ፣ 1500 ፈረስ ጉልበት እንደገና ለማልአ መኪና እዩ ማለት እዩ። እዚ ብሰዓት 260 ማይል ርሕቀት ክውንጨፍ ዝኽእል መኪና እዩ ማለት እዩ። በቃ ብፀሓይ ብርሃን ፍጥነት ወልዎ፣ በቃ ብርሃን ፍጥነት ወልዎ መኪና እዚ ማለት እዩ። እዚ መኪና እዚ ካብዞም ውድ ዝበሃል መኪና ሓደ እዩ። እዚ መኪና እዚ ናይ ግለይ ክገብሮ እየ ዝብል ሰብ፣ 19 ሚልዮን ናይ ኣሜሪካን ዶላር ጥራይ ዝሓዘ መኪና እዚ ናይ ግሉ ክገብር ይኽእል እዩ ማለት እዩ። ካብዞም ውድ ዝተባሃሉ መኪናታት ርእዩ ውበቱ ዋላ በዓልቱስ ማርኽ ውበት እኒኦ ማለት እዩ። ሕደጎ ዝፈረስ ጉልበት ገለ ማለት እዩ። ሓምሻይነት ሒዝና ዝመፀና እንደገና ቡጋቲ ሴንትራል ሲ ዝበሃል መኪና እዩ። እዚ መኪና እዚ ብጣዕሚ ካብዞም ንዓለምና ውድ ዝተባሃሉ መኪናታት ሓደ እዩ። እዚ መኪና እዚ W16 ሞተር ተገጢምዎ እዩ። እዚ ጥራይ ይኾነ 1600 ፈረስ ጉልበት ዝተፃዕነ እዩ ማለት እዩ። እዚ 1600 ፈረስ ጉልበት ስዊጥካ ይኾነ። እዚ መኪና እዚ 236 ማይል ብሰዓት ውንጨፍ ይኽእል እዩ። ውንጨፍ ጥራይ ዘይኮነ ክበርር ይበሃል። እዚ ነገር እዚ፣ ዋግኡ ክንገር ተሎ 9 ሚልዮን ናይ ኣሜሪካ ዶላር እዩ። 9 ሚልዮን ናይ ኣሜሪካ ዶላር እዩ። እዚ እንደገና ውድ ለበሎ ነገር ኣብ ዓለም 10 ጥራይ እየን ተሰሪሐን። ዓቕሚ ሃሊካ ዋላ ክገዝእ እየ ትብል እዘን 10 ተሸይጠን እየን። ካብአን እንደገና፣ ናይ እግሪ ኩዕሾ ንጉስ ዝተባሃለሉ CR7 ሓንቲ እያ ገዚእዋ እዩ ማለት እዩ። እዚ ጥራይ ይኾነ እዩ። ብጣዕሚ፣ ብጣዕሚ ፈልሰስ ዝብል እንታይ ይበሃል መዓርግ ዝሓዘ መኪና እዩ ከምዚ ትርእይዎ ኣለኹም ማለት እዩ። ምስ ጀት እኩል ዋጋ ዘለዎ፣ ምስ ናይ ግሊ ጀት እኩል ዋጋ ዘለዎ መኪና እዩ ማለት እዩ። መበል ራብዓይነት ሒዝናዮ ዝመፀና እንደገና ላምበርጊኒ ሲሃይል ጅሎስት ዝብል መኪና እዩ። እዚ መኪና እዚ ላምበርጊኒ ካምፓኒ ለውፅኦ እዩ፣ ዝገርም መኪና እዩ ማለት እዩ። እዚ መኪና እዚ፣ V12 ሞተር ተሸኪሙ፣ 819 ፈረስ ጉልበት እኒአዎ። ብሓደ ሰዓት ብ200 ማይል ክነጉድ ዝኽእል መኪና እዩ ማለት እዩ። መኪና እዚ ካብ ኩሉ ፍልይ ዘብሎ ነገር እንደገና፣ ሃይብሪድ ቴክኖሎጂ፣ ብሙሉእ ንሙሉእ ብሃይብሪድ ቴክኖሎጂ ዝተሰርሐ እዩ ማለት እዩ። እዚ ኣብዚ እኒኦ ዋግኡ ትብሉ ትኾን እንደገና 3.34 ሚልዮን ዶላር ዋጋ ሒዙ ወፂኡ እኒኦ ማለት እዩ። እዚ፣ ዋላ ትገዝኡ ተደሊኹም፣ ተሓሊፉኩም ብዓመት 19 ጥራይ እየን ክምረታ ኣለወን። ተሓሊፉኩም ክሓልፉ ሓሊፉኩም ማለት እዩ። ብሳልሳይነት ሒዝና ዝመፀና ድማ ELE ሉዊዝ ዝብል መኪና እዩ። እዚ መኪና እዚ፣ ማርች ዝብል ካምፓኒ ካብ ኣውስትራልያ ኣውቶሞቢል ዝተሰርሐ መኪና እዩ ማለት እዩ። እዚ መኪና እዚ ናብ ጉዕዞ ክኾን ይኽእል፣ ናብ ዝተፈላለዩ ቦታ ተኸተልካ ሒዝካዮ ትኸድ መኪና እዩ። ኣቋሙ ብጣዕሚ ካብዞም ገረምቲ ዝበሃሉ መካይን እዩ ማለት እዩ። እዚ ገዛ ልንዕቕ መኪና እዩ። ናብ ውሽጢ ከምዚ ትርእይዎ ኣለኹም ጸዴ ጸዴ ዝኾነ ክፍሊ እኒአዎ። ክችን ይኹን ኩሉ መጸዳጃ ቤት ኩሉ እኒአዎ እዩ ማለት እዩ። ብጣዕሚ ካብዞም ዝገርሙ ናይ ኣውስትራልያ ምርት መኪና ሓደ እዩ ማለት እዩ። ካልኣይነት ሒዝና ዝመፀና እንደገና ማርቸልስ ቤንዝ ኣቫተር ዝተባሃለ መኪና እዩ። እዚ መኪና እዚ፣ ብማርቸልስ ካምፓኒ ዝተመረተ ብጣዕሚ ፍልይ ካብዞም ዝበሉ መካይን ሓደ እዩ ማለት እዩ። እዚ መኪና እዚ፣ ንኣቫተር ፊልም ብምርጋዝ ካብ ቅድሚ ዓመት ዝተሰርሐ መኪና እዩ ማለት እዩ። እዚ መኪና እዚ ገራሚ ካብ ለብሎ ነገር እንደገና፣ ብና ማሽን ና ወዲ ሰብና ማሽን መረዳድኢ ብኤኣይ ዝተሓገዘ ዝተሰርሐት መኪና እያ። እዚ ማለት፣ ብትእዛዝ፣ ብንኣእምሮ ትእዛዝ ትንቀሳቐስ መኪና እያ ማለት እዩ። እዛ መኪና እዚኣ ከምዚ ትርእይዎ ኣለኹም ኣብዚ ቪድዮ፣ ኢድኹም መሪ ዘይኮንኩም ትሕዙ፣ ከምዚ ትርእይዎ ኣለኹም እያ ትንቀሳቐስ ማለት እዩ። ተደልያ ንጎኒ፣ ተደልያ ንቕድሚት ትሰርሕ መኪና እያ። እዚ ኣብዚ እኒኦ ክሳብ ሕዚ ኣብ ዕዳጋ፣ ዘይወፀ መኪና እዩ። ካብ ሰለስተ ቁፅሪ ልንእስ በዝሒ እየን ዘለዋ እና እስካዕ ሕዚ ላብ ዕዳጋ የወፀ ግን ክወፅእ ይኾን እዩ ዝብል ግምት ተታሒዙሉ እኒኦ ማለት እዩ። መጨረሻ ሒዝናልኩም ዝቐረብና መኪና እንደገና ስቴክስ ማልቲ ሆም ዝተሰነየ መኪና እዩ። እዚ መኪና እዚ ንተጫወትቲ እግሪ ኩዕሾ ይኹን ዝተፈላለዩ ስፖርተኛታት ካብ ደገ ውፅእ ኢልካ ክዝናነዩ ዝደልዩ ዝተዘጋጀየሎም መኪና እዩ። እዚ መኪና እዚ ሓደ ዝገርም መኪና ኣብ በዓልቱ ዝሓዘ እዩ። ቅንጡ ዝኾነ መኪና ማለት እዩ። እዚ ገዛ እዚ ምስ ቤተሰብ ንምዝንናይ እውን ብጣዕሚ ተመራጭ ዝተባሃለ መኪና እዩ። ብጣዕሚ ካብዞም ዝገርሙ ዝተባሃለ መኪና እዩ። ኪችን፣ መፀዳጃ ቤት፣ ኩሉ ሻወር ዝተማልአሉ ገዛ እዩ ማለት እዩ። ምንም በቃ ገዛ እዩ፣ በቃ ዝገርም ገዛ፣ ተንቀሳቐሲ ገዛ በሉ በቃ። ቤተሰብ ሎማዓንቲ ሒዝናዮም መፃና ቪድዮታት እዚኦም ይመስሉ ነይሮም። እኳዕ እስካዕ ሕዚ ምሳና ፅናሕኩም። ከምዚ እውቀት ንእሽተይ ዘይትፈልጥዎ ነበርኩም ሃም ዘፍለጥናኩም ተስፋ ይገብር። ሃምስታት ቪድዮታት ትደልዩ ተኾይንኩም እዚ ቻናል ሰብስክራይብ ናደውል ምልክት እናነኻእኹም፣ ኩሉ ግዜ ብሓደ እናተጋንና ዘይንፈልጦ ነገራት ንፈልጠሉ ሚድያ እዩ እሞ ሰብስክራይብ፣ ላይክ ምግባር ከይትርስዑ። ቤተሰብ ናዚ ቻናል ቤተሰብ ንምዃኖም እዛ ናደውል ምልክት ምንካእ ከይትርስዑ። እስካዕ እዛ ቀፃሊት ቪድዮ ንጋነ። ቻው።